ሰላም፣ ሰላም፣ መርሓባ። ሼር፣ ሼር፣ ሼር ውደ፣ ሼር ውደ፣ ሼር፣ ሼር ውደ። ሼር ውደ። ሰላም፣ ሰላም። ፈረንሳ ይወፀላ ስለ ዘለኹ፣ ጉዳይ ናይ ፈረንሳ ምጻእ ስለ ዝኣኸለሲ፣ ጸኒሑ ንምዕራብ ሰሚሩ መድረክ በጺሑ ሓጎስ ክብል ዘሪኡ ሓፋሽ ክብል ሰሪሱ ኮይኑ ነበር። ሰዓታት ሜላታት ነዊሕ ጸኒሑ ንምዕራብ ጀምረ መድረክ በጺሑ። ኣብዚ ሓንቲ ሓበሬታ ኣላትኒ። እቲ ሓበሬታ እንታይ እዩ? ማለት እዚ ናይ ኣውራጃዊ ጥርናፈ ከመይ እዩ ዝካየድ፣ ከነርእየኩም ኢና። ሸር በልዎ እሞ፣ እዚ፣ ትርእይዎ ኣለኹም፣ እዚ ተጋዳላይ ናይ ነበር ተጋዳላይ እዩ፣ ወዲ ሓማሴን እዩ። ካብቶም ኣብ ደገ፣ ንስርዓት ሓማሴን ንኸይወድቕ፣ ዝቃለስ ዘሎ ሪከርድ ተታሒዙ፣ ብዛዕባ ኮለጉዛይ እንታይ ይብል፣ ብዛዕባ ሰራየ እንታይ ይብል ክዕለኩም እየ። እቲ ሓቃዊ ኣብ ተጋደልቲ እውን ህርፋን ናይ ኣውራጃ ከም ዘሎ፣ ደቂ ኮለጉዛይ እንታይ ሰርሑ፣ ደቂ ሰራየ እንታይ ሰርሑ ክዕለኩም እየ። ብዝኾነ፣ እዚ፣ እንታይ እዩ ኣብ ፖለቲካ ህግደፍ እዮም ዝብሉ። ካልኣይ ነገር ከ እንታይ ኣለዎ መሲልካ? ኣረገ ሓጎስ ብጣዕሚ፣ እንዲ ሓቅነት ይህልዎ ዶ ኣለዎ ናይ ባይታ ተቃውሞ ክኸውን ይኽእል ዶ? ብዙሕ እዩ፣ ብዙሕ እዩ። ንስኻ እንታይ ግዳ ብዙሕ ማለት እንታይ እዩ ኣብ ፖለቲካ ስማዕ ዘሎ? ኩሉ ግዜ ከም ተገልገሎ ጉዳይ ኣተንሽን ግበሩ። ምኽንያቱ ንስኹም ነብስኹም ኣይተኣስሩን ኢኹም። ተኣማሚንካ ሓደ ነገር መደብ ተውፅእ እሞ ስምዕዎ። እታ ምስጢር ትበሃል፣ ምስጢር እንተውፂእካ ክትቅተል ኢኻ ዝበሃል ነገር ነይሩ። ብራቮ። ሕጂ፣ ኣብዚ ደገ ኣብዚ ተቃውሞ ስምዕዎ። ምስጢር እንተውፃእካ ክትቅተል ኢኻ ዘይኮንካ ትበሃል፣ እዚ ምስጢር እዚ ናይ ሕልና ጉዳይ ስለ ዝኾነ፣ ኣነ ንስኻ እንተዛረብና ድሕሪ ወሲድካ ካብቲ ሓደ ናብቲ ሓደ ዝዝርግሖ ስማዕ ዘሎ፣ ይስማዕ ዘሎ፣ እስኪ ይስማዕ ዘሎ። ጥራሕ ኣይኮንኩን ዝጸላእካ እኮ። ይሰምዕዎ ዘለኹም ካልእ እውን ክዛረብ ከሎ ጸላእኒ። ሕሱ ምዃንካ እውን እቲ ካልእ መዝን ኣሎ። ምኽንያቱ ናብቲ ሓደ ምጽኢካ እንድሕር ናብቲ ሓደ ተብጽሕ ኮይንካ። ሰላም፣ ሰላም። ብራቮ። ሸርውደ። ኣብ ኮሎ ጉዛይ ናይ ብርግጽ እየ ዝብለካ ዘለኹ፣ ነንሓድሕዶም ዘይተሰማምዑ ኮይኖም ዘለዉ። እቲ ሓደ ካብቲ ሓደ ተቐቢሉ ነቲ ሓደ፣ ሓደ ተቐቢልካ ነቲ ሓደ። ኣነ ጸገም ስምዕዎ ደቂ ኮሎ ጉዛይ እንታይ ይገብሩ፣ እንታይ ይሰርሑ፣ ስምዕዎ። ስግኣት ዝበሃል ነገር የብለይን። እወ። ግን ሰባት ኣለዉ፣ ዝረኽቡ ስምዕዎ። ዘይደልዩ። ዋላ እንተተዘርበኻ፣ ሽም ሰብ ከይጠቐስካ፣ ስምዕዎ፣ እቲ ተጋዳላይ እዚ እንታይ ይዛረብ ኣሎ፣ ስምዕዎ፣ እቶም ደቂ ኮሎ ጉዛይ። ጌርካ ክንዲ ዘቕርብ፣ ጽባሕ ንጎ ስምዕዋ። ስምዓኒ፣ ዋላ ብዛዕባ ሰበይቶም ተዛረብዎ እንዲዮም ኣብ ሜድያ ኣውፂኦም፣ ዓዓ ዝብሉ ዝዛረብዎ። እወ፣ ስምዕዎ። ብሓቂ እዚኣ ዓባይ ትምህርቲ እያ እዚኣ። ካብ ኩሉ ወዲ ሰብ ምስጢራዊ ክኸውን ኣለዎ። ብጀነ ኣነ ምሳኻ ዘዕልሎ፣ ምሳይሲ፣ ተዕሊልካ ኣይስማዕን ኣሎ ናቱ። ምሳኻ ክበኣስ ጥራሕ ዘይኮነ። እኮ ትሒቱ ኣሎ። ጽንሑ። ኣውራ፣ እቶም ደቂ ኮሎ ጉዛይ ኣብ ምንታይ ተሽክል ኣቲኹም? ተጋዳላይ እዚ፣ ዋዛ ከይመስለኩም። ስምዕዎ፣ ረእይዎ። እዚ፣ ተጋዳላይ እዩ። ዋዛ ከይመስለኩም። እቲ ኣባል በኒፈር በትሪ ኒሕ ፈደራል ርክብ ክሳብ ክንደይ ሰንሱር ይገብር፣ ስምዕዎ። እቶም ደቂ ኮሎ ጉዛይ ስምዕዎ። ስለ ዝረኸብኩሎም እዩ። ኣይኮነን ዶ ክድውለሎም ሲ? ኣይኮነን ዶ ክዛረብ ምስኦም ሲ? ፍጹም ስታ ኣይኮኑን እዩ። እወ፣ ብዝያዳ ኣብ ሓማሴን ኣብዚኣ ብጣዕሚ ኣነ ዝንእዶም ደቂ ሓማሴን ኣለዉ፣ ሕጂ ምሳይ ዝራኸቡ ብጣዕሚ እዮም ኣብዚ ምንቅስቓስ ንራኸብ ኢና። ብጣዕሚ ሓያላት እዮም፣ ኣከማ፣ ይንእዶም እየ። እዞም ኣብዚ ሕጂ ብዚ ሰረየ ዘሎ፣ ኣነ ብዚ ሰረየ ብጣዕሚ ዝረኣኽዎ። ሓሶት፣ ሓሶት ብኸምኣ እያ ትልመድ፣ ክገርመካ። ካብ ካብቲ ሓደ ተቐቢልካ ናብቲ ሓደ፣ ካብቲ ሓደ ተቐቢልካ ናብቲ ሓደ፣ እቲ ዝኸፍአ ሕማም ናይ ሰብ መምዘኒ እዩ። ንሓደ ሰብ ኢኻ እዚኣ። ግን ክሳይ ከ ነቐፌታ፣ ንኣብነት ሕጂ ነቐፌታ፣ ኣብ ጀነራል ነቐፌታ፣ ኣነ ብጣዕሚ ስማዕ እንተልዩ ኣይስማዕን ኣሎ በሉኒ። ነዚ ብኸመይ ትሪኦ? ማለት ሲ ከም ዓበይቲ ሰብ ኣበይ ጌርካ ትነቕፎ መስለካ? ኣብ ቅድሚ ሰብ። ተጋዳላይ። ኣዎ፣ ንፍዑ። ሕጂ ኣነ ኩሉ ሻዕ ኣብ ሰሚዕኩሞ ኣይሰማዕኩሞን ክደግመልኩም። ህግደፍ እዮም ዝብልዎ። ካልኣይ ነገር ከ እንታይ ኣለዎ መሲልካ? ኣረጋይ ሓጎስ ብጣዕሚ፣ እንዲ ሓቅነት ይህልዎ ዶ ኣለዎ ናይ ባይታ ህግደፍ እዮም ዝብልዎ። እስኪ ተሰሚዑ ዶ ኣይተሰምዐን ክደግመልኩም። ተሰሚዑ ዶ ኣይተሰምዐን? ተጋዳላይ እዚ ብዛዕባኡ ከዓ ክዛረብ እየ፣ ረእይዎ። እዚ ቃሉ ዝበሎ እዚ ማንም ሰብ ይፈልጦ እዩ። ደሓን ኣብ ፓልቶክ ይነጥፍ እዩ፣ ኣብ ገለ ይነጥፍ እዩ። ዘይሰማዕክዎ እንተኾይንኩም፣ እንዳ ደገምኩ ከስማዓኩም። ስምዕዋ ኢኹም ተመሊሽኩም። ካልኣይ ነገር ከ እንታይ ህግደፍ እዮም ዝብልዎ። ካልኣይ ነገር ከ እንታይ ኣለዎ መሲልካ? ኣረጋይ ሓጎስ ብጣዕሚ፣ እንዲ ሓቅነት ይህልዎ ዶ ኣለዎ? ኣረጋይ ሓጎስ ህግደፍ እዮም ዝብልዎ እንታይ ሓቅነት ኣለዎ ኢለ ይሓቶ ኣለኹ። ንሱ ኸዓ እንታይ ይብለኒ ኣሎ መሲልኩም? ደቂ እከለጉዛይ ምስጢር የብሎምን። እቲ ዘጥፍኦም ዘሎ ቅዲ ኸኣመይ ምስጢር ባዕላቶም መሕሊፎም ስለ ዝወሃሃቡ እዮም እየ። ክሳብ ምስ ኣንስቶም ዝተበሃሃልዎ ምስጢር ናብ ህዝቢ ስለ ዘምጽዎ እዮም እየ። ባዕሎም ንባዕሎም እዮም ከኣ ዝቃናጸሉ ይብለኩም ኣሎ። ስምዑ፣ ስምዕዋ። ሓቅነት ይህልዎ ዶ ኣለዎ ናይ ባይታ ተቃውሞ ክኸውን ይኽእል ዶ? ብዙሕ፣ ንስኻ እንታይ ግድኻ? ብዙሕ ማለት እንታይ እዩ ኣብ ፖለቲካ ኩሉ ግዜ፣ እንታይ ኢኻ ትገብር መስለካ? ቀደም ኣብቲ ሜዳ ሲ፣ ሓደ ነገር ተተኣማሚንካ ሓደ ነገር መደብ ተውፅእ እሞ፣ እታ መደብ፣ እታ ምስጢር ትበሃል፣ ምስጢር እንተውፂእካ ክትቅተል ኢኻ ዝበሃል ነገር። ብራቮ። ኣብ ግዜ ሜዳ ምስጢር እንድሕር ደኣ ኣውፂእኻ ትቕተል ኢኻ ትበሃል ኔርካ ኢልኩም ኣሎ። ምናልባሽ እቲ ድምፂ እንዳሰማዕኩሞ ኺዱ። ኣብ ግዜ ሜዳ ኮለናስ ምስጢር እንድሕር ደኣ ኣውፂእኻ ትቕተል ኢኻ ትበሃል። ሕጂ ኸኣ ስምዕዋ። ብራቮ። ሕጂ፣ ኣብዚ ደገ ኣብዚ ተቃውሞ ምስጢር እንተውፃእካ ክትቅተል ኢኻ ዘይኮንካ ትበሃል ሲ፣ ምስጢር ሲ ናይ ሕልና ጉዳይ ስለ ዝኾነ፣ ኣነ ንስኻ እንተዛረብና ድሕሪ ሕጂ ኣብዚ ባይታ ተቃውሞ እንድሕር ደኣ ምስጢር ማለት ኣብዚ ባይታ ተቃውሞ ሲ ምስጢር ማለት ክትቅተል ዘይኮንካ ክትብሎ ናይ ሕልና ጉዳይ ስለ ዝኾነ ምስጢር፣ ዕቃበ እዩ፣ ናይ ሕልና ጉዳይ እዩ ግን ክትገብር ኣለካ ይብል ኣሎ። ስምዕዎ ሕጂ፣ ስምዑ፣ ክቕጽል እዩ። ወሲድካ ካብቲ ሓደ ናብቲ ሓደ ዝዝርግሖ ኮይንካ ንስኻ ብራቮ። ኣነ ጥራሕ ኣይኮንኩን ዝጸላእካ እኮ። እዎ፣ ካልእ እውን ክሰፍረ እንድሕር ደኣ ምስጢር ንስኻ ናብ ካልእ ኣውፂእኻ፣ ምሳይ ክትዘራረብ ከለኻ ምስጢር ናብ ካልእ እንድሕር ደኣ ኣውፂእኻ፣ እቲኦም ኣነ ጥራሕ ኣይኮንኩን ዝጸልኣካ፣ እቶም ካልእ እውን ክጸልኡኻ እዮም እየ። ኣስተውዕሉ። ትቕጽል እያ ሕጂ እታ ዘረባ። ካልእ እውን ክሰፍረ ጸልኣኒ። ሕሱ ምዃንካ እውን እቲ ካልእ ይመዝን ኣሎ። ምኽንያቱ ካብቲ ሓደ ኣውፂእካ እንድሕር ናብቲ ሓደ ተብጽሕ ኮይንካ፣ ትሕሱ እንድሕር ደኣ ኮይንካ፣ እቶም ካልእ እውን ክጸልኡኻ እዮም እየ ይብለኒ ኣሎ ማለት እዩ። ሕጂ ንዓይ እዩ ዝዛረበኒ ዘሎ። ኣስተውዕሉ፣ ሕጂ ናብ ኣከለጉዛይ ክኣቱ እዩ። ናብ ኣከለጉዛይ ክኣቱ እዩ። እታ ቀዳመይ ንኣረጋይ ሓጎስ እየ ሓቲተዮ፣ ተጋዳላይ እዩ። ምስጢር እንድሕር ደኣ ኣውፂእኻ ኣብ ሜዳ ክትቅተል ኢኻ ትበሃል ነይሩ። ኣስተውዕሉ ሕጂ። ኣብዚኣ ምናልባሽ እቶም ኣከለጉዛይ፣ እቶም፣ ሰራየን ንሕልወኩም ኢና ዘለና፣ እቶም በትሪ ኒሕ ፈደራል ርክብ መንእሰያት ኤርትራ፣ እቲ ናይ ህግደፍ ስለ ዘፍረስናዮ ስለ ንፈልጥ፣ እቲ ናይ ሓማሴን ፖለቲካ ስለ ዝተሰርቀ፣ ወላ ሓንቲ ፖለቲካ የብሎምን ሓማሴን። ተሰሪቖም እዮም። ሕጂ ደቂ ኣከለጉዛይ ደቂ ሰራየን ብኸመይ ክጠፍኡ እዮም? ክቕጽለልኩም እየ ዳሕራይ። ሕጂ ስምዕዋ፣ እታ ናይ ኣከለጉዛይ ክትመጽእ እያ። ሓደ ተብጽሕ ኮይንካ ዘይትእመን ኢኻ ትኸውን። ብራቮ። ሕጂ ኣከለጉዛይ ናይ ብርግጽ እየ ዝብለካ ዘለኹ፣ ነንሓድሕዶም ዘይተሰማምዑ ኮይኖም ዘለዉ። እቲ ሓደ ስምዓዮ፣ ኣብዚኣ ስምዕዋ፣ እንዳሰማዕኩማ ኸይዱ እታ ቪድዮ። ዘይትእመን ኢኺ፣ ካልእ ሰብ ዝኣምነካ ክትኸውን ኢሉኒ ንዓይ መልሽለይ። ድሕሪኡ ኣብዚኣ ደቂ ኣከለጉዛይ ይብለኩም ኣሎ። ነንሕድሕዶም ዘይተኣማመኑ ይብለኩም ኣሎ። ስምዕዎ ሕጂ። ተጋዳላይ እዚ፣ ደቂ ኣከለጉዛይ ነንሕድሕዶም ዘይተኣማመኑ የሕሊፎም ዝወሃቡ ይብለኩም ኣሎ። ስምዕዋ። እታ ደቂ ኣከለጉዛይ ኢልኩም ኣሎ። ኣሕሊፎም እዮም ዝወሃሃቡ ኢልኩም ኣሎ። ስምዕዋ፣ ተጋዳላይ። ተጋዳላይ እዚ ዋዛ ከይመስለኩም። ኢልክን ኣከለጉዛይ ኣብ ገለ ከይትኣትዉ ባዕልኻትኩም እቶም መንእሰያት ክትበልሑ ከም ዘለኩም፣ እቲ ውራጃነት ክሳብ ስማዕ። ካብቲ ሓደ ተቐቢሉ ነቲ ሓደ፣ ሓደ ተቐቢልካ ነቲ ሓደ። ኣነ ጸገም የብለይን፣ ዋላ ሓንቲ እንታይ ሽግር ኣለኒ? ኣነ ምሸት ዝዛረቦ ንግሆ እደግሞ እየ። ምንም ስግኣት ዝበሃል ነገር የብለይን። ኣነ ደቂ ኮለጉዛይ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ የሕሊፎም ባዕላቶም ይወሃሃቡ ይብለኩም ኣሎ። ተጋዳላይ እዩ ዝረእይዎ። እዚ ሃይለ ተኪኤ ዝበሃል ማለት እዩ። ሕጂ ረእይዎ። ክሳብ ክንደይ እቶም ኣኮለጉዛይ ክትጥንቀቑሉ ዘለኩም፣ እዚ ግዜ እዚ ገበል ኮይኑ ካይውሕጠኩም፣ ኣቦታትኩም እንታይ ኮይኖም፣ ንስኹም ከ እንታይ ክትኮኑ ከም ዘለኩም ክትፈልጡ ከም ዘለኩም፣ ዝያዳ ደቂ ኮለጉዛይ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ሲ የሕልፉ ይብለኩም ኣሎ። ረእይዎ፣ ጽናሕ ክቕጽለልኩም እዩ። እወ። ግን ሰባት ኣለዉ ዝዝረበሎም ዘይደልዩ። ዋላ እንተተዘርበኻ፣ ሽም ሰብ ከይጠቐስካ። ሰባት ኣለዉ ክዝረበሎም ዘይክእል ይብለኩም ኣሎ። ሕጂ ሰባት ኣለዉ ክዝረበሎም ዘይክእል፣ ግን ንስኻ ንትሕቲ ዓሚቕኳ ክትስሕብ ከለኻ ብሓባር ጌርካ ትዛረበሎም። ፖለቲካ ክትነዝሕ ተደሊኻ ሲ ነቶም ሰባት ዓቂብካ ፖለቲካ ብኻልእ ጌርካ ኣሕቢርካ ትዛረበሎም ይብለኩም ኣሎ። ተጋዳላይ እዚ። ከይጠቐስካ፣ ሽም ሰብ ከይጠቐስካ። ሽም ሰብ ከይጠቐስካ። እና ኢልካ ካልእ ሜላ ጌርካ ክንዲ ዘቕርብ ውሽጦም ኮ ትቕዋ። ስምዓኒ በላ ብዛዕባ ሰበይቶም ተዛረብዎ እንዲዮም ኣብ ሜድያ ውፅኦም ዓት ዝዛረቡ። ስምዓዮ። ብሓቂ እዚኣ ሕጂ ዓባይ ትምህርቲ እያ እዚኣ። ካብ ኩሉ ወዲ ሰብ ምስጢራዊ ሽም ሕጂ ዋላ ንሰበይቶም ዝተዘራረብዎ ምስጢሮም ንደገ የውፅእዎ ይብለኩም ኣሎ። ዋላ ንደገ ዝተዛረብዎ ምስጢሮም ንደገ ንሰበይቶም ዘውፅኦ ንደገ የውፅእዎ። ሕጂ ኣብዚ ነንሕድሕድኩም ከም ትባልዑ ገይሩ እዩ ዝነግረኩም ዘሎ። ነንሕድሕድኩም ከም ትባልዑ ገይሩ እዩ ዘዕርበኩም ዘሎ። ክሳብ ክንደይ በትሪ ፈደራል ርክብ መንእሰያት ኤርትራ ንዓኻትኩም እዚኣ ንገሮም ነቶም ደቂ ኮለጉዛይ፣ ምናልባሽ እዚኣ ተድልያ ስለ ዝበሉኒ ደቂ ኮለጉዛይ እውን ስለ ዝፈረሙላ እዚኣ ብልክዕ ክዝረበላ ኣለዎ። ተጋዳላይ ክንሱ ከምኡ ኢሉ ብዛዕባ ኮለጉዛይ ክዛረብ ዘለዎ እዛ ቪድዮ እዚኣ ስደደልና ትብሉኒ ሰባት ከዓ ክሰደልኩም ይኽእል እየ። ብርግጽ ክሰደልኩም ይኽእል እየ ማለት እዩ። ኣብታ ትብልዋ ማለት እዩ። ሕጂ ኣብዚኣ እንታይ እዩ ዝብለኩም ዘሎ? ዋላ ንሰንስቶም ዝተዛረብዎ ዘረባ ምስጢር ናብ ደገ የውፅዎ። ትረፍዶ ንሲ ካልእ ፖለቲከኛታት ዝዛረብዎ ሲ ምስጢር ነብስኻ ባዕልኻ ኢኻ ትሕልዋ። መጀመርያ ኣነ ፖለቲከኛ እንተኾይነ ሰብ ዝደልዩ እንተኾይነ ባዕለ እየ ዝሕልዋ። እታ ነብሰይ ባዕለ እየ ዝሕልዋ። ቅድሚ ዝኣገረ ርእሲ ስድራይን ርእሲ ብጾተይን ኣነ እየ ዝሕልዋ። ድሕሪኡ ከዓ ኣበይ ኣነ ንብጾተይ ከዓ ክሕሉ ኣለኒ። ንሶም ከዓ ንዓይ ክሕልውኒ ኣለዎም። ኣብዚኣ ግን ሕጂ ንደቂ ኮለጉዛይ ከም ነንሕድሕዶም ኣሕሊፎም ዝወሃብ ገይሩ ይነግረኩም ኣሎ። እዚ ተጋዳላይ እዩ። ዋላ ሓንቲ ኣሉ ከዓ ይብልኒ እየ። ኣነ መልሓሰይ ኣሉ ይብልን እየ እዩ ዝብለኒ ዘሎ። ሽም ሰብ ከይጠቐስካ፣ ሽም ሰብ ከይጠቐስካ ተባሂሉና ኢልካ ካልእ ሜላ ጌርካ ክንዲ ዘቕርብ ውሽጦም ኮ ትቕዋ። ስምዓኒ በላ ብዛዕባ ሰበይቶም ተዛረብዎ እንዲዮም ኣብ ሜድያ ውፅኦም ዓት ዝዛረቡ። እወ፣ ብሓቂ እዚኣ ዓባይ ትምህርቲ እያ እዚኣ። ካብ ኩሉ ወዲ ሰብ ምስጢራዊ ክኸውን ኣለዎ። ብጀነ ኣነ ምሳኻ ዝዕልሎ ምሳይሲ ተዕሊልካ መዝናኒ ኢኻ። ንስኻ ጥራይ ዘይኮነ ምሳኻ ክበኣስ ጥራሕ ዘይኮነ ሲ ካልእ እንተኾይኑ ጃብር ከምዚ ከምዚ ኢሉኒ። ንዓይ እዩ ሕጂ ዝሰብከኒ ዘሎ። ንስኻ ምስጢር እንተሕሊፍካለይ ጃብር ይብለኒ ኣሎ። ኣነ ኸዓ ንዓኻ ምስጢር ከሕልፈልካ እየ። ንስኻ ንዓይ ምስጢር ተሕሊፍካለይ፣ ኣነ ንዓኻ ምስጢር ከሕልፈልካ ይብለኩም ኣሎ። እዚ ኣዝዩ ፖለቲከኛ ካድር እዩ። ብጣዕሚ እዩ። ረእይዎ ክሳብ ክንደይ፣ በዚ ድምፂ እዚ ክትረኽቦ ከለኻ መግቢ እዩ ንዓኻ። ከመይ ጌርካ ኸዓ ኣጀንዳ ትሰርቕ ማለት እዩ። ሕጂ ስምዕዎ። ጃብር ከምዚ ኢሉኒ፣ ንዑ ስምዕዎ ኢለ ሪከርድ ክግበር ይከኣል እዩ። ሪከርድ ክግበር ነብሱ ነጊርዎ። ሪከርድ ክግበር ይከኣል ይብለኩም ኣሎ። ሕጂ ይቐድሖ ከም ዘለኹ ይፈለጠንን። ግን መፍኮሲኻ እዩ። ዘይትእመን ግን መፍኮሲኻ ይብለኒ ኣሎ፣ ረእይዎ። ሰባት ኣለዉ። ፍጹም ስለ ዝረኸብኩሎም እዩ። ኣይኮነን ዶ ክድውለሎም ሲ፣ ኣይኮነን ዶ ክዛረብ ምስኦም ሲ፣ ፍጹም ስታ ኣይኮኑን እዩ። ምስ ደቂ ኮለጉዛይ ኣይኮነን ዶ ክዛረብ ምስኣቶም፣ ኣይኮነን ዶ ምስኣቶም ክዛረብ ሲ፣ ደዊሎምለይ ከማን ኣየልዕሎምን ይብለኩም ኣሎ። ኣስተውዕል፣ ወዲ ኮለጉዛይ፣ እንታይ ክብለኩም፣ እዚ ከቢድ እዩ። ሰብ ተጠራኒፉ እዩ ዘሎ። ሕጂ ደቂ ኮለጉዛይ ኣብዚኣ ጽንዓት የድልየኩም። ክሳብ ተጋዳላይ እዩ እዚ። ተጋዳላይ እዩ ረእይዎ። ኣብዚኣ ሓንቲ ክንከዳ ዘየለና። ደቂ ሰራየ ከዓ ኢድኩም ክትፍደዩ ኢኹም። ኢድኩም ትፍደዩላ መዓልቲ ቀረባ እያ። ኢድኩም ትፍደዩላ መዓልቲ ቀረባ እያ። ሓደ ወዲ ሰብ ምስጢር ንወዲ ሰብ ካልእ ብምስጢር ጌርካ ክትማኸረሉ ጌጋ እዩ። ኣብዚ ብሓበራ ሕጂ ዝዛረበኩም ዘለኹ ደቂ ሰራየ፣ ምስጢር ኣጀንዳ እዚ ናይ ሓማሴን ተሰሪቑ እዩ። ብምሉኡ ወዲ ሓማሴን እንታይ ይገብር፣ ወዲ ሓማሴን እንታይ ይሰርሕ፣ እንታይ ርክብ ኣለዎ ንሰየነይቲ ስድራ ቤት፣ ንሰየነይቲ ክሳይ፣ ብምሉእ ሒዝና ኢና፣ ወዲእና ኢና ንሕና። ኣብዚኣ ደቂ ሰራየ ግን ኢድኩም ትኽፈሉላ መዓልቲ ኣለዋ። ከመይ ኢድኩም ትፍደዩላ ማለት እዩ? ብሓሶት ትኸዱ፣ ካብ ሓደ ፓርቲ ናብ ሓደ ፓርቲ ጠብለቕለቕ። ንስኻትኩም ባይታ ተቓውሞ ዝበሃል የብልኩምን። እቲ ውግእ ኣብ መንጎ ኮሎጉዛይን ኣብ መንጎ ስላምን ኣብ መንጎ ሓማሴንን እዩ ዘሎ እቲ ነገር ማለት እዩ። ሕጂ ኣብዚ ተበለጽቲ ተለኣኣኽቲ ኸዓ ደቂ ሰራየ ኣለኹም ማለት እዩ። ጋህዲ ኮይንካ ምዝርራብ፣ ጋህዲ ማለት እዩ። ሕጂ እንዳኸዱ እንድዮም፣ ምናልባሽ ከዓ ምዑግ የብል ኣለኹ፣ ዘረባ ከይከደኒ። ሕጂ እንታይ እየ ዝብለኩም ዘለኹ መሲልካ? መጀመርያ እቲ ሃገራውነት ኣብ መንጎ ሓማሴንን ኣብ መንጎ ስላምን ኣብ መንጎ ኮሎጉዛይን እዩ ዘሎ። ኣብዚ ኩሉ ተዘሪእኩም ከዓ ደቂ ሰራየ ኣለኹም ማለት እዩ። ኣብቲ ኩሉ ከምዚ እንታይ እዩ፣ ካታሊስት ዋላ መባኣሲ ማለት እዩ። ኣነ ሕጂ ንዓይ ከም ወዲ ሰራየ መባኣሲ ጌርኩም ሰዱኒ። ግን ናተይ ፓርቲ ስለ ዝፈልጥ፣ ናተይ ክተርር ዘለዎ፣ ፓወር ክሕዝ ዘለዎ፣ መንግስትነት ክሕዝ ዘለዎ፣ ኣነ ብዘይ ቀልዓለም እቲ ሓቂ ሒዝካ ምኻድ እያ። ንሕና በትሪ ኒሕ ፈደራል ርክብ ፕሮፓጋንዳ ንዝሖ ከዓመይ ነኮሎ ጉዛይ ዘይኮንና፣ ኣብዚ ግዜ እዚ ካብ ንሰራየ ንሓማሴን ንድግፈሉ ግዜ ኢና በፂሕና ዘለና። ንሓማሴን ንድግፈሉ ግዜ ኢና በፂሕና ዘለና። ካብ ምስ ህዝቢ ሰራየ፣ ካብ ወይ ካብ ንመንእሰያ ሰራየ፣ ንህዝቢ ሓማሴን ወይ ንመንእሰያ ሓማሴን ንዓኻ ዝመስሉ ናይ ምድጋፍ ክእሎ ኢና በፂሕና ዘለና። ኣብዚ ክርድኣና ዘለዎ ማለት እዩ። እቲ ህዝቢ ሰራየ እንታይ ኮይኑ? ሓሳዊ ህዝቢ ኮይኑ። ምስጢር ዘይብሉ ህዝቢ ኮይኑ። ኣነ ሕጂ እዚ ወዲ ሓማሴን እንታይ ይሰርሕ፣ እንታይ ይገብር ስለ ዝፈልጦ፣ ምኽንያቱ ነቲ ናይ ሓማሴን ኣረጊት ፖለቲካ ክነጽድፎ ንደሊ ኣለና ማለት እዩ። ንሕና በትሪ ኒሕ ፈደራል ርክብ መንእሰያት ኤርትራ ነታ መጅራግ ናይ ሓማሴን ክነውድቆ ደሊና ኣለና። ደቂ ሰራየ፣ ደቂ ሓማሴን ከዓ፣ ደቂ ኮሎጉዛይ ከዓ ክተርሩ ኣለዎም ኢና ንብል ዘለና። ኣስላም እውን ዓቕሚ እንተልይዎም ክተርሩ ኣለዎም ኢና ንብል ዘለና። እቲ ተለኣኣኺ ሓሳዊ ወዲ ሰራየ ከዓ ኣብ ዝኸዶ ከይዱ ይምት ኣይግድሰናን እዩ። ንሕና በትሪ ኒሕ ፈደራል ርክብ መኺርና ኢና፣ ዝኣክል ኢልና ኢና፣ ዝኣክል ተዛሪብና ኢና። ዝኣክል ኢልና፣ ዝኣክል ተዛሪብና ኢና። እዚ ህዝቢ እዚ ሓሳዊ መንቀላውጢ እዩ። ካብ 1974 ነጀው ዘሎ ሓሳዊ መንቀላውጢ ህዝቢ እዩ። ክንነግረኩም። ሕጂ ብሓሶት ዝኸይድ የለን። ብሓሶት ዝኸይድ ህዝቢ የለን። ንኣረጊት ፖለቲካ እንዳነዛሕካ መታን ክሕግዘካ ህዝቢ ክትጥርንፍ ወይ ህዝቢ ክትፈላሊ፣ ህዝቢ እንድሕር ፈላሊኻዮ ቅዋሙ ይፈልጥ እዩ፣ ዓዱ ይፈልጥ እዩ፣ ቃልሱ ይፈልጥ እዩ፣ ህላውነቱ ይፈልጥ እዩ፣ ጅማቱ የትርሮ እዩ፣ ሞት ከም ዘሎ ይፈልጥ እዩ። እዚ ክንፈልጦ ኣለና። ሕጂ ኣብዚ እቶም ደቂ ሓማሴን ደቂ ሰራየ ትሕስውዎ ዘለኹም መዓልትላ ትፍደዩላ። እዚኣ ደቂ ሰራየ ትገብርዋ ዘለኹም መዓልትላ ትፍደዩላ። ትፍደዩላ መዓልትላ። እታ ትፍደዩላ እንታይ እያ? ነብስኹም ኣይንኽእልን ኢና፣ ንሕና ደቂ ሰራየ ኮይና ክንከይድ ኣይንኽእልን ኢና ካብ በልኩም፣ ኩሉ እቲ ሕብረተሰብ ናባኹም እዩ ዝጥምት ዘሎ። ናባኹም እዩ ዝኸይድ ዘሎ። ንዓይ ከም ሓደ ሓሳዊ ጌርኩም ሰድኒ፣ ዋላ ሓንቲ እቲ ፓርቲ ናተይ ጥራሕ ሓሳዊ ይበለኒ። ኣነ ከመይ ገይረ ፖለቲካ ናይ ሓማሴን ከጽድፎ ጥራሕ ዘለኒ እየ ዝሰርሕ ዘለኹ። ሓማሴን እዮም ዝገዝኡና ዘለዉ። ርእሲ ሓማሴን ገዛኢ የብልናን፣ ርእሲ ሓማሴን ገዛኢ የብልናን ዝብል ሰብ እየ ኣነ። ርእሲ ሓማሴን ገዛኢ የብልናን ክብል ከለኹ፣ ኣዛዚ ፖሊስ ኤርትራ፣ ሓይሊ ባሕሪ፣ ሓይሊ ምድሪ፣ ሓይሊ ኣየር፣ መራሒ ናይቲ ሃገር፣ ሚኒስትሪ ፋይናንስ፣ ኣመሓዳሪ ናይተን ሽዱሽተ ዞባታት ዓምሪርዎ ስለ ዘሎ፣ ኣነን መኻይደይን ስለ ዝኣመናሉ፣ ስለ ዝተገረፍኩሉ፣ ስለ ዝተቐተልኩሉ ድማ ነዚ ከውድቆ ኣለኒ ኢለ እየ ዝህቅን ዘለኹ። ሓቃዊ ሒዘ ኸዓ ከውድቕ ኣለኒ። ንህዝቢ ኮሎጉዛይ ዝከኣሎ መልእኽቲ ክሰደሉ ኣለካ። ንህዝቢ ኮሎጉዛይ እታ ሓቂ ዘላ ሪያሊቲ፣ ንህዝቢ ኮሎጉዛይ ነንሕድሕዱ ይበላላዕ ከም ዘሎ ክትሕብሮ ኣለካ። ጽባሕ ንግሆ ባዕልኻ ንባዕልኻ ኢኻ ትበላላዕ ዘለኻ። ተፈለ ይብለካ ኣለኹ። ኣነ ሕጂ ከም ኣነ በትሪ ኒሕ ፈደራል ርክብ መንእሰያት ወዲ ኮለጉዛይ ተፈለ፣ ወዲ ሓማሴን ተፈለ፣ ወዲ ሰረየ ተፈለ፣ ወዲ ኮለጉዛይ ተፈለ። ኣብዚ ከንቀላውጥ ዝጸንሐ ግን ክኽርተም ጥራሕ እዩ ዘለዎ። ኣብ ናይ ፖለቲካ ናይ ኮለጉዛይ ኣትዩ ከንቀላውጥ ዝጸንሕ ክኽርተም ጥራሕ እዩ ዘለዎ። ብዛዕባ ኮለጉዛይ ንኮለጉዛይ ጥራሕ እዩ ዝምልከት። ብዛዕባ ሓማሴን ንሓማሴን ጥራሕ እዩ ዝምልከት። ብዛዕባ ኣስላም ንስላም ጥራሕ እዩ ዝምልከት። ብዛዕባ ሰራያ ከዓ ንሰራያ ጥራሕ ይምልከት። ንሕናስ መሳርሒ ክንከውን ኢና፣ ኩሉ ክትሕሱ ኢና ትብሉ እንድሕር ኮንኩም ከዓ ናትኩም ጉዳይ እዩ። ሕጂ ግን ነቲ ዝኾነ ጥንቃቐታት እቲ ሓቂ ዝዝረብ እዚ ተጋዳላይ እዩ። እወ፣ ኣብዚኣ ኣብ ሓማሴን ኣብዚኣ ብጣዕሚ ኣነ ዝንእዶም ደቂ ሓማሴን ኣለዉ። ሕጂ ምሳይ ዝራኸቡ ብጣዕሚ እዮም። ኣብዚ ምንቅስቓስ ንራኸብ ኢና። ብጣዕሚ ሓያላት እዮም። ኣከማ፣ ይውድሶ ኣለኹ። ኣብዚኣ ደቂ ሓማሴንስ ሓያላት ኢኹም ኣብ ምስጢር ይብሎ ኣለኹ። ኣብ ምስጢር ሓያላት ኢኹም ደቂ ሓማሴን ይብሎ ኣለኹ። ይውድሶ እየ ዘለኹ። ምስጢር ከዓ ስለ ዝፈልጦ ማለት እዩ። ንሳቶም ሓማሴን፣ ከመይ ገይሮም ንንኡስ ዞባ የመሓድርዋ? ንኣብነት ንንኡስ ዞባ ማዓይኒ ከመሓድርዋ ከለዉ ኣነ ዝሪኦም ዝነበርኩ ብጣዕሚ ብረቂቕ እዩ። ነቲ ህዝቢ ከዓ ነንሕድሕዱ ኣባሊዖም ካብቲ ህዝቢ ከመይ ገይሮም ገንዘብ ይእክቡ? ብኮማዊ ቤት ፍርዲ ምሲሎም፣ ብገለ ምሲሎም ነቶም ኣብቲ ኮማዊ ቤት ፍርዲ ዝሰርሑ በቲ ናይቲ ህዝቢ ናይቲ ገንዘብ ገይሮም እዮም ዝኸፍልዎ። ንኣብነት ኣነ ምስ ሓደ ኣብዚ እንድሕር ኣልዩ፣ እንድሕር ደኣ ተራቲዐ ምስ ሓደ ሰብ 500 እንድሕር በዲለ፣ 500 ረሲት ዘይብሉ ይብሉን፣ ሽዑ ዳሕራይ እቲ ገንዘብ ሓደ 500 ዝሕስበሎም ኣብኡ ንዑ ይኸፍሎ። ነቲ ወዲ ሰራያ ይኹን፣ ነቲ ወዲ ገለ ይኹን። ሕጂ እቲ መንግስትነት ግን ባዕሎም ሒዞም ኣሎ። እቲ መንግስቲ ክንዲ ዝኸፍሎ በቲ ገንዘብ ንሕና ዝተባኣስናዮ ጌርና ደሞዙ ነቲ ሕብረተሰብ ይኸፍሎ። ሓደ ሴፍ ይገብሩ ኣለዉ ማለት እዩ። ሕጂ ኣብዚ እቲ ቀንዲ ነገር፣ ኣብዚኣ ወዲ ኮሎ ጉዛይ ፈራዕ ፈራዕ ጥራሕ ኣይኮነን፣ ክትጥንቀቕ ኣለካ። ፈራዕ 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 ጥራሕ ኣይኮነን፣ ክሳብ ጨጉሪ ርእስኻ፣ ክሳብ ጽፍሪ እግርኻ ጥንቁቕን መስተውዓልን ክትከውን ኣለካ። ንዓኻ የሕሊፉ፣ ንዓኻ ኣሕሊፉ ክህበካ ዝኽእል የሕሊፍካ ናይ ምሃብ ዘይኮነ ባዕልኻ ከተቃብጾ ኣለካ ውላድካ። ባዕልኻ ሕጂ ኢልኩም እዩ። ደቂ ኮሎ ጉዛይ ባዕሎም ንባዕሎም እዮም ኣሕሊፎም ዝወሃሃቡ ኢልኩም። እዚ ተጋዳላይ እዩ። ተጋዳላይ ዋዛ ኣይኮነን። ናይ ፖለቲካዊ ኣብ ደገ ዘሎ ካብቶም ታሕተዎት ድሕቲ በዓል ትሽዓተ ኣባላት ናይ በዓል ትሽዓተ ኣባላት ደቂ ሓማሴን ኣብ ታሕቲ ስታንዳርድ ዘሎ እዩ። 52 ድዮም? 52 ኣባላት ድዮም? ገለ እዮም። ኣብዚ ክንርድኦ ዘለና ማለት እዩ። ሕጂ ተጋዳላይ እዩ። ብዛዕባ ኣውራጃ ይዛረብ። ደቂ ኮሎ ጉዛይ የሕሊፎም ንሕኒ ሕድሕዶም እዮም ዝወሃቡ ይብለኩም ኣሎ። እታ ክስታይ ስደደልና እንድሕር ኢልኩምኒ ክሰደልኩም ይኽእል እየ። እታ ብምልኣታ፣ ክስታይ ማለት እዩ። ብዙሕ ኣለዎ። ቁሩጽ ቁሩጽ ኣቢልና ኢና ንነግር ዘለና ማለት እዩ። ሕጂ ደቂ ኮሎ ጉዛይ የሕሊፍኩም ነንሕድሕድኩም ተጋዳላይ ዝኣክል ደቂ ኮሎ ጉዛይ የሕሊፎም እዮም ዝወሃሃቡ ይብለኩም ኣሎ። ተጋዳላይ ዝኣክል እዩ ማለት እዩ። ኣብዚኣ ኣውራጃ ክትብል ከለኻ ሳክት ኣይኮነን። ንህዝቢ ኣብ ሕማቕ ከይትመልስ ፕሮፓጋንዳ ናትካ ሓሊኻ፣ ጽፈትካ ኣካይድካ፣ ኣውራጃ ካብ ኣበልካ ኣውራጃ እዩ። ሰራየ ኣብ ኣውራጃ ንሓደ ሰረወታይ፣ ሓደ ሰረወታይ ንወዲ ኮልጉዛይ ክረክብ ዝደለየ ካብዚኣ ጽደፉ፣ ካብዚኣ ጽደፉ። ኣብኣ ከሎ ክድቅስ እዩ፣ ብኣ ከሎ ክድቅስ እዩ። ወላ ሓንቲ ኣይስደድን እዩ። ብዝሓደሮ ሕማም ይኹን ብዝገለመለ ማለት እዩ። ብዝተፈላለየ ክቕተል ምዃኑ ፍለጥዎ። ሓሳብ ወዲ ሰራየ ይለቕመጽ ተባሂሉ እዩ። ብዝተፈላለየ ቅተልዎ ተባሂሉ እዩ። ኣብ ሱዳን ይሃሉ፣ ኣብ ኢትዮጵያ ይሃሉ፣ ኣብ ገለ ይሃሉ፣ ኣብ ዘይምልከቶ ጦብሎቕ ጦብሎቕ ዝብል እንድሕር ደኣ ኮይኑ ክትብተት ጥራሕ እዩ ዘለዎ። ከይተቐትለ ሰብ ከዓ ኣይፈግድን እዩ። ኣብ ፌስቡክ ለጢፎም ዓይንኻ ካይረኣየ ካይበለ ኣይፈግድን እዩ እዚ ሕብረተሰብ እዚ። ሓሳዊ ሕብረተሰብ ኣብ ግዜ ደርጊ እንድሕር ሪኢኹሞ ይሕሱ ዝነበረ ሕብረተሰብ ሰብ ዘጥፈአ እዚ ህዝቢ ሰራየ እዩ። እዚ ህዝቢ ሰራየ ክንደይ ሰብ ዘጥፈአ እዚ ህዝቢ ሰራየ እዩ ብጥቆማን ብሓሶትን። ሕጂ ኸዓ እንደገና ኸዓ ነቲኣ ክሳይ ይሰርሕሉ ኣለዉ። ትርእይዎም ኣለኹም። በዓል ዓንደ ብርሃን ይኹን፣ በዓል ትርሓስ ይኹን፣ በዓል ሰሎሞን ገብረ የሱስ ይኹኑ፣ ዝተፈላለዩ ደቂ ሓማሴን ደቂ ሰራየን እንድሕር ሪኢኹሞም ህዝቢ ከጥፍኡ ጥራሕ እዮም ደልዩ ዘለዉ። ክጥቁሙ ጥራሕ እዮም ደልዩ ዘለዉ። ናበይ ከጋጭዉ? ሓንቲ ዕላማ ዘለዎም ቃልሲ ዘለዎ የለን። ስሩ ዝዓጠቐ ወዲ ሰራየ ዋላ ሓደ ሰብ የለን። ወዲ ሰራየ ስሩ ዝዓጠቐ ሰብ የለን። እቶም ሓደ ክልተ ገዲፍካ ማለት እዩ፣ እቶም ንፋለጥ ማለት እዩ። እቶም ንፋለጥ፣ እቶም ኣብ ጽቡቕ ዘለኹም፣ ዋላ ኣብታ ኣውራጃ ትኹኑ፣ እታ ኒሕ ዘለኩም ፍሉጥ እዩ። ሓደ ወዲ ሰራየ ግን ክሕሱ ጥራሕ እንተዘይኮይኑ፣ ንስኻ ብዛዕባ ወዲ ሰራየ ኣብ ሓማሴን መጺኡ ክሕሱ ንደቂ ሓማሴን ክፈላሊ ወይ ንደቂ ኮለጉዛይ ክፈላሊ ዝፍትን ክትክርትሞ ጥራሕ እዩ ዘለካ። ከተቃብጾ ጥራሕ እዩ ዘለካ። እዚኣ ዘለካ። ከተፋንዎ ጥራሕ እዩ ዘለካ። እዚኣ ክትፈልጥዋ ዘለኩም። ሎሚ ተጠንቂቅካ እያ ቃልሲ። ተጠንቂቅካ እያ ቃልሲ። ሓደ ወዲ ሰራየ ክሕሱ ዝጸንሐ ምፍናው ጥራሕ፣ ዓዲ ኣምላኽ ምኻድ ጥራሕ። ኣብ ሕብረተሰብ ኣቲኻ፣ ኣብ ሕብረተሰብ ኣቢልካ ኣይኮነን። ሰብ ይሰርሕ እዩ ዘሎ። ካብ ተጋደልቲ ይኹኑ፣ ካብ ዝተፈላለየ ይኹኑ፣ ፍልልይ ኣብ ኣውራጃ ከም ዘሎ ንኣምን ኢና። እዚ ተጋዳላይ ክንሱ እዩ፣ ረእይዎ። ተጋዳላይ ክንሱ ኣከለ ጉዛይ ነንሕድሕዶም እዮም ዝወሃሃቡ ይብለኩም ኣሎ። ኣነ ኣይኮንኩን፣ ትርእይዎ ዘለኩም። እዚ ግን ህዝቢ ኣከለ ጉዛይ ክሰምዖ ኣለዎ። ህዝቢ ኣከለ ጉዛይ፣ መንእሰይ ኣከለ ጉዛይ ክሰምዖ ኣለዎ። ብዛዕባ ንሰለስቶም ዝተበሃሃልዎ ካይተረፈ እዮም ናብ ሜድያታት ኣምፂኦም ንህዝቢ ክስታይ ዝገብሩ ይብለኩም ኣሎ። እዚ ግን ደቂ ኣከለ ጉዛይ ክትተርሩሉ ጥራሕ፣ ክትብርትዕሉ ጥራሕ እዩ ዘለኩም። እዚኣ እያ። ኣብ ሰረየ ዕላማ ዝበሃል የለን። ሰረየ ንቡን ክሰቲ ዝለኣኽ ሕብረተሰብ እዩ። ሰረየ ንባኒ ክብል ዝለኣኽ ሕብረተሰብ፣ ትረፍ ገንዘብ ረኺቡ። ዕላማ ዝበሃል ዝኣወድ ሰረየ የለን። ንሪኦ ኢና ዘለና። ግዳይ ዝገብሩ ዘለዉ ሱዳን፣ ግዳይ ዝገብሩ ዘለዉ ኣዲስ ኣበባ ንሪኦም ኢና ዘለና። ንሳቶም እዮም ካብ ዝለዓለ ክሳብ ዝተሓተ ናብ ሓማሴን ክሕስዉ ትንፋሶም ዝወፁ ዘለዉ። ኣውራጃነት የለን ክትብሉና ኣይትኽእሉን ኢኹም። ተጋዳላይ ክንሱ እዩ ዝዛረብ ዘሎ ብዛዕባ ኣውራጃ ትርእይዎ ዘለኹም። ካበይ ኣምፂእዎ ናይ ደቂ ኣከለ ጉዛይ ነንሕድሕዶም ከም ዝወሃሃቡ? ተጋዳላይ እዩ። ኣብ ግዜ ሰውራ እንድሕር ደኣ ዘረባ ኣቀባቢልካ ክትቅተል ከም ዝበሃል ንንገር ነይርና ይብለኩም ኣሎ። ክንንገር ንደሊ ነይርና። ምስ ደቂ ኣከለ ጉዛይ ክዘራረብ ኣይደልይን እየ ይብለኩም ኣሎ። ተጋዳላይ እዩ። ተጋዳላይ እዩ። ዋዛ ኣይኮነን። ኩሉ ኣጀንዳ ናይ ሓማሴን ፖለቲካ ሒዝናዮ ኢና። መን ሰብ ቀቲሉ፣ መን ሰብ ኣጥፊኡ፣ ንመን ይልእኽ፣ ንመን የብል፣ ኣውራ እተን ኣዋልድ ደቂ ሰራየ ክትጥንቀቑለን ዘለኩም። መንእሰያት ዘስሕታ ዘለዋ ንሳተን እየን። መንእሰያት ዝቐትላ ዘለዋ ደቂ ሰራየ ክንብለኩም ከለና ብቐሊል ካይመስለኩም። እዚ ህዝቢ ሰራየ ኣዝዩ ናይ ረሳሕ ነውራም፣ ናይ ነውራም ስራሕ ምስራሕ ከሊእና ዘሎ እዚ ህዝቢ ሰራየ ጥራሕ እዩ። ምስራሕ ከሊእና ዘሎ፣ ሃገር ከይንኸውን ከሊእና ዘሎ ህዝቢ ሰራየ ጥራሕ እዩ። ናብ ኣስላም ይሕሱ፣ ናብ ሓማሴን ይሕሱ፣ ናብ ኣከለ ጉዛይ ይሕሱ፣ ነብሱ ዘይክእል ሕብረተሰብ ኮይኑ። ነብሱ ዘይክእል እንድሕር ደኣ ኮይኑ፣ ብዘለዎ ከተጥፍኦ ጥራሕ እዩ ዘለካ። ብዘለዎ ክሕሱ ከሎ ክትቅርምዶ ጥራሕ እዩ ዘለካ። ክሳብ ኣብ ኤምባሲ ዝተዛረቦ ኢና ሒዝናዮ ዘለና ንሕና። ምናልባሽ ግን ንገለገለ ሰባት ክሳይ ከይኮኖም፣ ንገለገለ ሰባት ከዓ እውን ኩርኳሕ ከይኮኖም፣ ክሳብ ምስ ኤምባሲ ዝተራኸብናዮ ዝተጋደልቲ ኣሎ እዚ። ንሕና ክንዛረብ ከለና ካብ ንሕና ክንሕሱ፣ ካብ ንሕና በተለይ ፈደራል ርክብ መንእሰያት ኤርትራ ክሕሱ፣ ኣብ ሃገር ፖለቲካ የለን ማለት እዩ። ተጋዳላይ ክንሱ ሰራይ ኣከለ ጉዛይ ነንሕዶም ይወሃቡ ይብለኩም ኣሎ። ክትጥንቀቑ ኣለኩም። ሎሚ ነብርሃ ገብረ ኣሕሊፍኩም እንድሕር ደኣ ሂብኩሞ ኣከለ ጉዛይ፣ ሎሚ ንዓወት ኣሕሊፍኩም እንተሂብኩሞ ኣከለ ጉዛይ፣ ሎሚ ንጸገዘኣብ ኣሕሊፍኩም እንተሂብኩሞ ኣከለ ጉዛይ፣ ነቲ ሓደ ኣጽቂኡ ኣሕሊፍኩም እንተሂብኩሞ የለኹምን። ኣብታ ኣውራጃኹም ኮይንኩም ጠምትዋ። እዚ ዝፈረሰ ፖለቲካ እዩ፣ እዚ ናይ ሓማሴን ፖለቲካ። ከም ቀደም ሰብ ከይትጎድሩ፣ ሰብ ከይተብሉ ክትጥንቀቕ ኣለካ። ሰብ ዝቐተለልካ ነጸላ ጥንሲ ከማን ክትነጽል የብላን ሎሚ። ቅጭ ብቕጭ፣ ቅጭ ብቕጭ። ነውራጃኻ ሓርነት ከውጽእ እየ ንህዝበይ ክጥርንፍ እየ ትብል፣ ጠርንፍ። ኣይትጥርንፍን። ክሕሱ ዝጸንሐ፣ ካብ ወዲ ኣከለ ጉዛይ ናብ ወዲ ሰራየ ክሕሱ ዝጸንሐ ምቕርጣም ጥራሕ። ምፍናው ጥራሕ። ኣውራጃነት ከም ዘሎ ከዓ ተጋደልቲ ይሕብሩኹም ኣለዉ። ኣብ ግዜ ገድሊ ምስጢር እንድሕር ደኣ ኣምሊቕኳ ክትቅተል ኢልካ ይንገረካ ነይሩ ኢልኩም ኣሎ። ንሰብ ኣከለ ጉዛይ ምዝርራብ ገዲፈዮ እየ ይብለኩም ኣሎ። ሓሶት ኣይኮንኩን። ሕሳው ዝበሃል የለን። ሕሳው ዝበሃል የለን። ምክንያቱ እዚ ይንደብ ምንቅስቃስ ንራኸብ ህግደፍ እዮም ዝብሎ። ካልኣይ ነገር ከ እንታይ ኣለዎ መሲልካ? 2020 ኣረጋይ ሓጎስ ኣይሓልፋን እዩ። ኣይሓልፋን እዩ ኣረጋይ ሓጎስ። ሓቅነት ይህልዎ ዶ ኣለዎ? ናይ ባይታ ተቃውሞ ክኸውን ይኽእል ዶ? ብዛዕባ ኣረጋይ ሓጎስ እዩ ዝሓትት ዘሎ። ኣረጋይ ሓጎስ ኣይሓልፋን እዩ 2021። ብዙሕ ማለት እንታይ እዩ ኣብ ፖለቲካ ኩሉ ግዜ እንታይ ኢኻ ትገብር መስለካ? ቀደም ኣብ ንሱ ንደቂ ሓማሴን ምስራሕ ከሊእዎም ኣሎ። ኣረጋይ ሓጎስ። ሓደ ነገር መደብ ከውፅእዎ፣ እታ መደብ፣ እታ ምስጢር ትበሃል፣ ምስጢር እንተውፂእካ ክትቅተል ኢኻ ዝበሃል ነገር ነይሩ። ብራቮ። ሕጂ ኣብዚ ደገ ኣብዚ ተቃውሞ ምስጢር እንተውፃእካ ክትቅተል ኢኻ ዘይኮንካ ትበሃል ሲ፣ ምስጢር ሲ ናይ ሕልና ጉዳይ ስለ ዝኾነ፣ ኣነ ንስኻ እንተዛረብና ድሕሪ ወሲድካ ካብቲ ሓደ ናብቲ ሓደ ዝዝርግሖ ኮይንካ ንስኻ፣ ብራቮ። ኣነ ጥራሕ ኣይኮንኩን ዝጸላእካ እኮ። እወ፣ ካልእ እውን ክጸላእኒ። ሰምዕዋ ኣለኹም፣ ትስማዕ እንተልዩ ይስማዕ ኣሎ በሉኒ። ምኽንያቱ ናብቲ ሓደ ኣምጺእካ እንድሕር ናብቲ ሓደ ተምጽእ ትበዝሕ ኮይንካ ዘይትእመን ኢኻ ትኸውን። ብራቮ። ሕጂ ኣኮለጉዛይ ናይ ብርግጽ እየ ዝብለካ ዘለኹ ነንሓድሕዶም ዘይተኣማመኑ ኮይኖም እዮም። ኣኮለጉዛይ ነንሕድሕዶም ዘይተኣማመኑ። እቶም ተድልየኩም ክሰደልኩም ይኽእል እየ። እቶም ኣባላት በኒፈር ረኺቦም ኣለዉ። እቶም ደቂ ኣኮለጉዛይ ሰሚዖማ እዮም እዛ ዘረባ። እታ ኣባላት በኒፈር ካብ ሰምዑዋ ሰለስተ ኣርባዕተ ወርሒ ሓሊፉ ኣሎ። እወ። ቅድሚ ኣርባዕተ ወርሒ መኣስ ተዛሪብዋ መሲልኩም? ብ14 ማርች እዩ ተዛሪብዋ። ቅድሚኡ እውን ብ12 ማርች ከዓ ተዛሪቡ፣ ብ12 እውን ተረኻኺብና ነይርና። እዚ ካብቶም ትሕቲ በዓል ትሽዓተ ኣባላት ዘለዉ ደቂ ሓማሴን፣ ትሽዓተ ኣባላት ፕሮፌሰር ተስፋጽዮን መድሃኔ፣ ዶክተር በረኸት፣ ዶክተር ኣሰፋው፣ ትሽዓተ ኣባላት ደቂ ሓማሴን ኣብ ላዕሊ ደረጃ ኣለዉ። ኣብቲ ትሕትኦም ዘሎ ንሱ እዩ። ሕጂ ኣብዚኣ ንሱ ዝተዛረባ ኢና ንዛረበኩም ዘለና። ንሕና መጀመርያ ንሰብ እንታይ ከም ዝኸውን ዘሎ ኢና ንፈልጦ ንነግረኩም ዘለና። እንታይ ከም ዝመጾ ሃስያ ንፈልጥ ኢና ንሕና። እንታይ ከም ዝግበር፣ ኣብ እምባሲ እንታይ ስራሕ፣ ኣብ ገለ እንታይ ግበር ንፈልጦ ኢና ማለት እዩ። ነዚኣ ልጓም ክትገብሩላ ኣለኹ፣ ክትዓብስዋ ዘለኹም፣ እዚ ተጋዳላይ እዚ ተዛሪብዋ ዘሎ፣ ኣነ ምናልባሽ ሕጂ ሰዓት 17 ኣሎ፣ ድሕሪ 10 ደቂቕ ክዓጽየ ዝኸውን መስመር፣ ፈሪመሎም ነይረ ነቶም ክስታይ፣ ምናልባሽ ኣይሂቡን እዮም እየ፣ ክሳብ ዕለት ክንድዚ ኢለ ፈሪመሎም ስለ ዝኾንኩ ክወጽእ እየ፣ ኣብዚ ሰለስተ ወርሒ እውን ኣይርከብን እየ፣ ካልእ ስራሕ ኣለኒ ማለት እዩ። ኣረጋይ ሓጎስ ግን ኣይሰግራን እዩ፣ 2020 ሞይቱ ኣይሰግራን እዩ። ነቶም ደቂ ሓማሴን ምስራሕ ከሊእዎም ኣሎ። ትፈልጥዋ ዘለኩም ሓደ ካልኣይ ነገር፣ እዚ ውፉይ እውን ምስራሕ ከሊእዎም ኣሎ። ኣይሰግራን እዩ። ኣይሰግራን እዩ። እዚኣ ክሰግርዋ ዘይክእሉ ኣነ ይነግረኩም ኣለኹ። ውፉይን ኣረጋይ ሓጎስን ክሰግርዋ ኣይክእሉን እዮም። ክሰግርዋ ኣይክእሉን እዮም። ልክዕ ከምዞም ደቂ ሰራየ ክብልዑ እዮም። እዚኣ ክትፈልጥዋ ዘለኩም። ፖለቲካ፣ ፖለቲካ እዩ። ፖለቲካ ዘለዎ ክትበልዖ ኣለካ ግድነት። ሰብ እንዳበላዕካ እዩ። ኣጊድካ እዩ። ሰብ እንዳበላዕካ እዩ። ኣረጋይ ሓጎስ ምስራሕ ስለ ዝኸልኦም ይዛረብ ዘሎ። ብዛዕባ ኣረጋይ ሓጎስ ኢና ንዛረብ ነርና። ድሕሪ ሕጂ ንስ ደቂ ኮለጉዛይ ገዲፈ እየ ዘረባ ይብለኩም ኣሎ። ተጋዳላይ እዚ። ምኽንያቱ ምስጢር ኣሕሊፎምልና እንዳጸንሑ ይብለኩም ኣሎ። ትርድእዎ ዘለኩም። ምስጢር ኣቢሎምና። ተጋዳላይ እዚ፣ ተጋዳላይ ዋዛ ክብለኩም ተኪኤ፣ ሃይለ ተኪኤ ዝበሃል። ክትጥንቀቑ ኣለኩም። ክትጥንቀቑ ዘለኩም። ኣሕሊፍና ንሂበኩም ኣለና። ከምዚ ጌርና ነኸልሰኩም ኣለና። ክሳብ ጸፍሪ እግርኻ ክትጥንቀቕ ኣለካ። ትማል ትማል ንግሆ ኣጥፊኦምሞ ኣቦታትኩም ጠፊኦም ብዝጠፍእዎ ኣይኮንካን ምኻድ። ክትጥንቀቕ ኣለካ። ኣድሊካ ተወደብ ኣውራጃካ። ኣድሊካን ገዲፍካ ደቅኻ ጥራሕ ዕቢ። ስቕ ኢልካ ደቅኻ ጥራሕ ዕቢ። ፖለቲካ ግደፎ። ፖለቲካ ክትነጥፍ ተድሊኻ ግን ክትቅተልን ክትቀትልን ምዃንካ ፈሊጥካ ክትረዳዳእ ኣለካ። እዚኣ ክትፈልጥዋ ዘለኩም። ክትረዳዳእ ክትቅተል ኣለካ። ደቂ ኮለጉዛይ ድሕጂ ኣይኣምኖምን እየ ኢልኩም እዩ። ኣይኣምኖምን እየ ካብ ምሳኣቶም ምዝራብ ምስ ካሊእ። ደቂ ሰረየ ግን ንዓይ ሕጂ እንታይ እዩ ዘብለኒ መሲልኩም? ወዲ ሰረየ ስለ ዝኾንኩ ክሰርቀኒ እዩ ንዓይ። ንዓይ ብዙሓት ሰባት ደቂ ሓማስ እዮም ክሰርቁኒ ኢሎም ዝፍትኑ። ማእለያ ዘይብሎም። ኣብ ብሩህ መጻኢ ምስ ኣተኹ እዚ መሓር ተስፋ ሚካኤል ክንደይ ደልዩኒ። ምስጢራት ከኣመይ እቲ ብሓቂ ከኣ ናብቶም ክሳይ ደሓን ተዛረበሎም። እዚኣ ብሓቂ ተዛረባ። ትሕትት እያ እዛ ነገር እዚኣ እሞ ተዛረባ። እቶም በትሪ ኒሕ ፈደራል ርክብ ደቂ ኮለጉዛይ ትፈልጥዋ ኢኹም እዛ ዘረባ እዚኣ። ሕጂ ስቕ ኢልካ ኣይኮነን። ፖለቲካ ናይ ሓማሴን ጸዲፉ እዩ። ልክዕ ኳና ኮይኑ እዩ። ኣብቲ ውሽጦም ኮይኖም ምስራሕ ዝኸልእዎም ዘለዉ ደቂ ሰረየን ደቂ ኮለጉዛይን ክለቕምዎም ምዃኖም ፍለጥዎም። ክለቕምዎም እዮም። ምስራሕ ከሊኦሞም ኣለዉ። ኣረጋይ ሓጎስ ሕጂ ምስራሕ ከሊእዎም ኣሎ። ጠቕላላ ኣረጋይ ሓጎስ ንደቂ ሓማሴን ምስራሕ ከሊእዎም ኣሎ። ትፈልጥዋ ዘለኹም። ውፉይ ምስራሕ ከሊእዎም ኣሎ። እዚ ከምዚ ዝኣመሰለ ፖለቲካ ኣይንደልዮን ኢና እዮም ዝብሉ ዘለዉ። ኣብዚኣ ክትርድእዋ ዘለኩም። እዚኦም 2020 ተሰቲኾማ መን ከምኦም? ንኣረጋይ ሓጎስ ይሓቶ ዘለኹ። ኣረጋይ ሓጎስ ብዛዕባ ኣረጋይ ሓጎስ ክሓቶ ከለኹ ብምሉእ ናብ ኮለጉዛይ ድሕሪ ሕጂ ንሰብ ኮለጉዛይ ምዝርራብ ገዲፈ ምስጢር የብሎምን ይብለኩም ኣሎ። ኣረጋይ ሓጎስ ኣብቲ ትሕቲ ምስኦም መሳርሕቶም እዩ፣ ኣብቲ ታሕቲ ዘሎ ኣባል ህግደፍ እዩ። ከም ተቃዋሚ ተመሲሉ ዝገብር ዘሎ ማለት እዩ። ግን ንሳቶም ሕጂ ዝንባለ ኣለዎም። ናብ ኣውራጅኦም በዓል ኣረጋይ ሓጎስ ቁሩብተይ ከኣ ሓድነት እንዳበለ ከኣ ቁሩብተይ ናይ ኣውራጃ ዝንባለ ኣለዎም። ንደቂ ሰራየ ክስታይ ይገብር እዩ። እቶም ደቂ ሰራየ ሕጂ ጥቆም ይብልዎም እዮም ንዑ ነቶም ደቂ ሓማሴን። ኣለዉ እኮ ብዙሕ ዘረባታት ዝሓዝናዮ ኣሎ። ብዙሕ ዘምጻናዮ ነገር ኣሎ። ኣብዚ ክትርድእዎ ዘለኩም። ሕጂ ተጠንቂቕካ እዩ። ጽፍርኻ ከሊእካ እዩ። ጽፍርኻ ከሊእካ እዩ። ካብ ኩሉ ካብ ደቂ ኣንስትዮ፣ ካብ ኩሉ ካብ ደቂ ኣንስትዮ ሰራየ ክትርሕቁ ኣለኩም። ኣውራ ካብ ኩልና ካብ ደቂ ኣንስትዮ ሰራየ ክትርሕቁ ኣለኩም። እዚኣ እንተሪሕኩም ክትድሕንዋ ኢኹም። ጓል ኣንስተይቲ ሰራየ ክትገድፈኩም እያ ማለት ዘበት። ንሰን እየን ሰብ ሄሊቐን። ምናልባሽ ተሪኢኹመን በዓል እዛ ሰይቲ ድሩዕሲ ሰብኣያ ናብ እስር ቤት ኣሕሊፋስ እንታይ ጌራ፣ እንታይ ሰሪሓ፣ ብዛዕባ ሰብኣያ ተሓታትነት ጌራ ዶ፣ ትሓተሉ ዶ፣ ወይ ንደቃ ግቡእ ውርሻ ተወራርሶም ዶ፣ እዚ ክትርድእዎ ትርእዩ። ሓንቲ ሰበይቲ ሲ ነቦኣ እዛ ሰናይ ደበሳይ እንድሕር ርኢኹማስ፣ ርኢኹማ ኢኹም። ሰናይ ደበሳይ ሓዋ ንዝተኣሰረ፣ ሓወይ ተኣሲሩ ኢላ እያ ኣገርጊራ። ሓወይ መእሰሪኡ ክፈልጥ ኣለኒ፣ ፓፓዮ ሓዋይ መእሰሪኡ ክፈልጥ ኣለኒ፣ ሓወይ መእሰሪ ዘይክስታይ ሽዑ ዳሕራይ ኣስዒቦማ ንዓኣ ማለት እዩ። ክትርድእዎ ዘለኩም። ሕጂ ሰበይትኻ እንተተኣሲራ፣ ሰብኣይካ እንተተኣሲሩ ሲ ሕቶታት ክትገብር ኣለካ። መሰላት ክትገብር ኣለካ። ስለዚ እቲ መብስዎ እውን ብኣንጻሩ ከምዚ ክትገብሩ ኣለኩም። ምስ ደቂ ዓድኻ መብስዎ ንብለኩም ኩሉ ሻዕ እዚ ዘረባ እዚ እዩ። ደቂ ሰረ የረክባኻ እየን። ኣብ ወፍዮናኻ በቲ ዝረግፀ እንተረኺበን ብኡ እየን ዝርቀፃ። ከምዚ ክሳየን ዋላ ሓንቲ ለይቲ ንሃየን ኣይሓድራን። ሰብኣየን ተኣሲሩ ሓንቲ ንሃየን ሓንቲ ለይቲ ሓድራን። ንሃየን ሓንቲ ለይቲ። ደቂ ሰረ ክንብለኩም ከለና ኩሉ ሻዕ ኣብቲ ፖለቲካ ዝዝረብ ዝረአ ዝብል ኢና ንነግረኩም። እዞም ሰረ፣ ህዝቢ ሰረ ዋላ ሓንቲ ዕላማ ዘይብሎም ብዛዕባ ሃገር ኣይኮኑን፣ ብዛዕባ ራብሕኦም እዮም ዝኸዱ። በቃ ሓደ ሰረወታይ ብዛዕባ ራብሑ ከምዚ ምሓራይ፣ ከምዚ ምሓራይ። ኣምሓራይ እንተሪኢኹሞ ዋላ ሓንቲ እንታይ ኣለዎ? ኣምሓራይ ፍቕሪ ሸንፋል እንዳበለ ሓደ ዓዲ ይነብር፣ ወዲ በቀለ፣ ወዲ ጠቀለስ ከምኡ። እዞም ሰራይ ከዓ ልክዕ ከምኡ እዮም። ሕጂ ዝተወደበ ተወዲቡ እዩ፣ ወዲ ሰራይ ተወደበ፣ ነቲ ዘይተወደበ ኢና መሳርሒ ናይ ኣጀንዳ ናይ ሓማሴን ስለ ዘፍረስናዮ ክትጥንቀቁሉ ኣለኩም። እዚ መዓጣና ኣውፂእና ኢና ንዛረቦ ዘለና። ካልእ ኣሎ ደቂ ሰራየ ነንሕድሕዶም ዝካሰስዎ፣ ምስጢር የብሎም። ደቂ ሰራየ ብጣዕሚ ምስጢር ዝበሃል እውን የብሎምን። እቶም ዝኸፍኡ ህይወት ዘይብሎም እዮም። ኣይደነው ግን እቲ ኣብቲ ውራጃ ሰረየ ዘለኩም ፀገማት ሓንቲ ክትሰዓብ ዘለዋ እቶም ትፈልጡ ዘለኹም፣ ንሶም ክትሕዝዋ ኣለኩም። ነቲ ህዝቢ ንዓኹም ዝመስለኩም ክትሕዙ ኣለኩም። ክንደይ ሓሰውቲ እውን ኣብ ውሽጥኹም ኣትዮም ከም ዘለዉ ንምፍላጥ ብዙሓት ኣለዉ ማለት እዩ። ሕጂ ካብዚ እዩ ዝጅምር። ሓደ ሰብ ኣብ ቃልሲ ጽኑዕ ክኸውን ድሕር ደኣ ኮይኑ መጀመርታ ህይወቱ ከድሕን ኣለዎ። ህይወቱ ከድሕን ኣለዎ። ህይወቱ ንሰድሓነ እዩ። ልክዕ እሰያስ ትርእይዎ ኣለኹም፣ ህይወቱ ንሰድሓነ ኣብ ታሕቲ እንዳተባልዐ ዝኸይድ ኣይንታይን እዩ። ንሕና ግን ንደልያ ዘለና ሕጂ ብሙሉእ ሓንቲ ውራጃ ውሕስቲ ክትከውን ኣለዋ። እንታይ ኣለካ ኢኻ ወዲ ሰረይ? ወዲ ኮሎ ግዛ ሕጂ ነንሕድሕድኩም ትባልዑ ዝነበሩ እዮም ይብለኩም ኣሎ። ነንሕዶም ምስጢር ዝማልቑ ዝነበሩ እዮም። ሕጂ ሲ ነንሕዶም እዮም ዝጣፍኡ ክብለኩም ከሎ ረእይዎ። ሓደ እውን ኣብቲ ቃሉ እውን ኣሎ። ሓደ ወዲ ሓማሴን ሳይ ተርእዩ ንሕና ንቐትሎም ኢና ዝብል ዘረባ እውን ኣሎ። ኣብዚ ውሽጢ ዝተዛረበ ኣሎ ማለት እዩ። ጠጠው ኣይነብሎም ኢና ንቐትሎም ኢና ዝበለ ኣሎ። ተጋዳላይ፣ ተጋዳላይ። ኣነ ብሓሶት ኣይዛረብን እየ ኣነ። ወይ ከዓ በትርኒሕ ፈደራል ብሓሶት ዝዛረብ የለን። ምኽንያቱ መፅሓፍ ቅዱስ ኢኻ ትጥቅዕ። መፅሓፍ ቅዱስ ዘይኮነ ቁርኣን ኢኻ ትጥቅዕ። ኣነ ሓስየ ንዝኾነ ሰብ ብፅልኢ ወይ ብቅርሕንቲ ወይ ብዝተፈላለየ ዘይረኣኽዎ ንኸየብል ኢልካ ኢኻ ትምሕል። ልክዕ ከምታ ኣብ ሳዋ ምሒልካ ትኣቱ። ኣባና ክኣቱ ከሎ ሰብ ይምሕል እዩ። ቀዳምነት ግን ነውራጁ ክሕሉ ከም ዘለዎ ከዓ ንገብር ማለት እዩ። ኣብቲ ናይ ፕሮፓጋንዳ ሕጂ ኣነ ኣለኹ፣ ካልእ ኣለዉ ዝነጥፉ፣ ክስታይ ኣለዉ። ሕጂ ሰላም እንዳተባሃልካ የሕዋትካ ከይትጣፋእ ክትጥንቀቕ ኣለካ። ካብ ዝሓለፈ ይኣክል። ሎሚ ሓንቲ ውራጃ ሓንቲ ስድራ ቤት ክትከውን ኣለዋ። ሓንቲ ውራጃ ሓንቲ ስድራ ቤት ክትከውን ኣለዋ። ሰራይ ክሕስው ድዮም? ይሓስቡ፣ ብኣ ክረኽብዋ እዮም። ታዲኡ ስራሕ ኣለዎ እዩ ኣብ ወዲ ኮሎ ጉዛይ ከይዱ ኣብ ፓርቲ ናይ ደቂ ኮሎ ጉዛይ ክንቀላውጥ ዝፍቱ። ታዲኡ ስራሕ ኣለዎ እዩ ኣብ ሓማሴን ኢልኩም እዩ። ወዲ ያዕቆብ ከኣመይ ኣነ ንስ ኣሕዋተይስ እንታይ ገድሽኒ እየ ዝበኣስ ኢልኩም እዩ። ነቶም ደቂ ሰራይ ኢኹም ኢልዎም። ኣነ ንስ ኣሕዋተይ ኣይበኣስን እየ። እቶም ትሕስዎ ክትፈላለዩ ኢልኩም ትመፁ ግን ብጣዕሚ እዩ ዝገርመኒ ኢልኩም። ንስ ኣሕዋተይ ብሕጋዊ መገዲ እየ ክራታዕ ዝደሊ ኢልኩም። ሓቂ እዩ። ምስ ሓውኻ ብሓቃዊ መገዲ ክትዘራረብ ኣለካ። ኣብ ባይታ ዓዲ ኣቦኻ ክትዘራረብ ኣለካ። እዚ ናይ ሰረይ ኣነ ዘነግረኩም ብሕልፊ ንውሽጢ ደኣ ክሰትሮ እምበር፣ እዚ ናይ ሰረይ ክነግረኩም ነንሕድሕዶም በቃ ሓደ ሓማሴናይ ተረኺቦም ስኢሎም ዝርው ኢሎም ናብኡ ይኸዱ። ሓደ ክስታይ ከምዚ፣ ዕላማኻ ክትፈልጥ ኣለካ። ሰብኣይ ኢኻ። ኣእምሮኻ ክትፈልጥ ኣለካ። ሓንጎልካ ክትፈልጥ ኣለካ። ንስኻ መንግስትነት ናይ ኣውራጃ ካይተኸልካስ ናይ ሃገራውነት ክትተክል ኣበይ ዘለኻ? ዓቕሚ ዘየለ፣ ዓቕሚ የለን። 20 ዓመት ባርያ ኮይንካ ኸይድካ፣ 30 ዓመት ባርያ ኮይንካ ኸይድካ። እዚ ባርያ ዝኸድካዮ ሕጂ ምጽእ ኢሎም ሓማሴን ስልጣን ክስታይ ክባርኹልካ ኢልካ ትጽበ? ዓንደ ብርሃን ሕጂ ፕረዚደንት ናይ ሃገረ ኤርትራ ኣስላም ገለ መለ ዓዲሙ ክስታይ ክኸውን ኢልካ ትጽበ? መን ኢኻ ንስኻ? መን ኢኻ? መን ኢኻ? ዓንደ ብርሃን ካብ ሓደ ናብ ሓደ ክሕሱ ትንፋሱ ዝወፅእ ትብዓት ዘይብሎ ከም ሰብኣይ ደሪቑ ክኸይድ ዘይክእል ሰብሲ እንታይ እዩ ሃገረ ናይ ኤርትራ ክኸውን? ሰብኣይ ተኮይኑ መንእሰያቱ ደቂ ኣውራጃ ሓማስ ሰራየ ዘይጥርንፍ፣ ደቂ ኣውራጃ ሰራየ ዘይሕዝ ሰብኣይ ተኮይኑ ክኸብር ተድልዩ ደቂ ኣውራጃ ሰራየ ምስ ሓዘ እዩ ዝኸብር። ከመይ ገይሮም ደቂ ሓማስየን በዓል መስፍን ሓጎስ ከመይ ገይሮም ኣስዲቖሞም ኣለዉ ክትርዳእኩም ኣለዎ። ፖለቲካ ደቂ ሓማስየን ዝሰርሕዎ ፖለቲካ ብጣዕሚ እዩ። ሓንቲ ክገርመኩም ንሳቶም ዝሃብኹም ኣርእስቲ ኢኹም ትዛረቡ። ኣጋዝያን ንሳኹም ሓማስየን ኣጋዝያን ይውለዱሉ ዶ? ማኖ ከትሕዝዎም፣ ነቶም ተጋሩ ማኖ ከትሕዝዎም፣ ነቶም ኣኮለጉዛይ ማኖ ከትሕዝዎም፣ ነቶም ገለገለ ደቂ ሰራየ ማኖ ከትሕዝዎም ኣጋዝያን ዝብል መስሪቶምልኩም። እዚ ኣጋዝያን እዚ ከይዱ ዶ ኣብ ብልሽውና እንጢቡ ሕጂ መን ከሲብላ ርእይዋ? መን ከሲቡላ እታ ኣጋዝያን? በቃ ደቂ ትግራይ ክጽልኡ ከም ዘለዎም ኣብ ውሽጢ ፖለቲካ ናይ ኤርትራ ዘሎ ከኣመይ ከምዚ ባይታ ተቃውሞ ኣለዉ። ሃየ እዞም ተቃውሞ እዚኦም ኣስላም ከነጥፍእ ኢና ይብሉ ኣለዉ፣ ብሄረ ብሄረሰባት ከነጥፍእ ኢና ይብሉ ኣለዉ። ሕጂ ንስኹም ድሕር ዳ ኣቢልኩም እዚኦም ዝገብርዎ ዘለዉ ተጋሩ እዮም እዚኦም ወያነ እያ ከምዚ ትብል ዘሎ ንሙሉእ ነቲ ኣብ ኤርትራ ዘሎ ዕጢቖሞ ከምዚ ገይሮም ፕሮፓጋንዳ ጥቃል እንዳወሰዱ ከምዚኦም ዝብልኹም ረእይዎ እንዳበሎ ሽዑ ዳሕራይ ጋሾም ዕጢቖሞም ነሰላም። ኣብዚ ሕጂ ሓማሴን ረእይዎም እንታይ ዓይነት ተፃዊቶም ኣለዉ በዓል ተስፋፅዮን። ተስፋፅዮን ሕጂ ካብ ኢሳያስ ኣይተላቐቐን ትርእይዎ እንድሕር ደኣ ኮይንኩም። ኣብዚ ፖለቲካ ናይ ተስፋፅዮን መን ይጫረቶ ኣሎ እንተኢልኩም ኣብርሃ ገብረ ተጫሪትዎ ኣሎ። ኣብርሃ ገብረ ኣሰኒፍዎ ኣሎ። ፖለቲካዊ መዳያት ብምሉኡ ትሕዝቶ ኣብርሃ ገብረ ኣሰኒፍዎ ኣሎ። እዚ ኣጀንዳ ኣጋኣዝያን ኣብርሃ ገብረ ሒዝዎ ነይሩ ተዝኸውን፣ ካብ ቀደም ኣብርሃ ገብረ ሒዝዎ ነዝኸውን ምወደቐ ነይሩ ዶ? ኣይምወደቐን። ሓቃዊ ተቃላሲ፣ ግልፂ ተቃላሲ እዩ። ዕላምኡ ክወቅዕ እዚ መን ሽሙ መፂዎ? እዚ እዮብ ተስፋፅዮን ግን ዕላምኡ ክወቅዕ እዩ መፂዎ። ዕላምኡ ክወቅዕ ሽዑ ዳሕራይ እዛ ኩላ ኣጋዝያን መሲልዋ፣ እዛ ኩላ ደቂ ኮለጉዛይ ካድራት የለ ገለ የለ ኣብኡ ትሕምስ ነይራ። ማለት ሒዝዎም ንተጋሩ ግዳይ ገይርዎም ወፂኡ ርኢኹም። ሕጂ ሰንትራል ንሕና ሓማሴን ሃገር ኢና ይብለኩም ኣሎ። ንሕና ህዝቢ ኢና ይብለኩም ኣሎ። ሕጂ ጥው ኢሉ ማእከልነት ናይ ቁጠባ ዘማእከለ ንሕና ኢና ፕሪፌር ይብለኩም ኣሎ። ኣብዚ ሕጂ ማኖት ሒዝኩም እዩ ዘሎ። ነቶም ተጋሩ ከይተረፈ እዩ ማኖት ሒዝዎም ወፂኡ። ኣብዚ ክትርዳእኩም ኣብርሃ ገብረ ሒዝዋ ነይሩ ዘዝኾን ተኣጋዝያን ግን ምንም ንኣግራት ዝቕርብ ኣይምትረኽበን ነይሩ። ኣብርሃ ገብረ ብስታንድባይ ምመርሓ ነይሩ፣ ብስታንድባይ ምሃባ ነይሩ። ሪሌሽንሺፕ ከዓ ምስ ትግራይ ከዓ ከመይ ገይሩ መዋሰባ ነይሩ፣ መሓዛ ነይሩ። ኣብ መዓላኣ መወቕዐት ነይራ። ኣብዚኣ ንበገስ። ትግራይ ትግርኝ፣ ትግራይ ትግርኝ እውን ኣብዚ በዓል ፍጹም እዚ ሱዳን ሱዳናዊ ገለ ዘለዎ በዓል ዘርኣይ ደረስ በዓል ካልእን ካልእን ዘለዎ እዚ ንስሓዘ እውን ልክዕ እዚ ኣበይ ኣለዉ እዚ ግዜ እዚ ሕጂ ንህዝቢ ትግራይ ኣድሒኖሞ ዶ? በዓል ዘርኣይ ደረስ ይኹን በዓል እዚ ሳሙኤል ዝበሃሉ ዘለዉ ኣብዚ እውን ክንርድኦ ኣለና። እቶም ተጋሩ እውን ደሓን እቶም ተጋሩ እውን ብፍርሃት እዚ ኣይደነው ናይቶም ተጋሩ ናይቶም ባታ ኣለዎም። ንዓና ግን ከመይ ገይሮም ግዳይ ይገብሩና ክትርድኡ ኣለኩም ደቂ ሓማሴን። ኣብዚ እቶም ናይ ተጋሩ ሕጂ እዚ ፖለቲካ ተማሂሮምሉ ክኾኑ ተስፋ ንገብር፣ ንረኻኸብ ኢና ምስ ገለገለ፣ ብዘይ ቀልዓለም። ሕጂ እውን ኣብዚ እውን ይፅዕሩ እዮም ዘለዉ። ናይ መወዳእታ ማኑ ናይ ምትሓዝ ይፅዕሩ እዮም ዘለዉ። በዓል መሓሪ፣ ተስፋኦም መሓሪ፣ ገለመለ ዘለዉ እዚኦም ናይ መወዳእታ ይፅዕሩ እዮም ዘለዉ። ኣብዚ ግን ደቂ ኮለጉዛይ ሓያላት ኣለዉ። ነዚ ብግርህና ዝሓዝዎ ቃልሲ እውን ኣለዉ። ከም በዓል ቴድሮስ ዘርኡ ኣለዉ። ገርሂ ሰባት ብሓቂ ዝዘራረቡ። በዓል ተስፋኡ እውን ጽባሕ ንጎ በዓል ተስፋኦም መሓሪ እውን ጽባሕ ንጎ እውን እንታይ ክሰርሑና እዮም ክትርድኡ ኢኹም። እዚኣ ትርድኦ። እዚ ደቂ ሰራየ ኣይፈልጦን እዮም ፖለቲካ እዚ። እዚ ዋላ ሓንቲ ደቂ ሰራየ ዝፈልጦ ፖለቲካ የለን። ሓደ ወዲ ሰራየ ተላኢኽካ እዚ ስራሕ ኣትካ ትብል። ረእይዎ ሕጂ። ኣብዚ ኩሉ ሻዕ ግዳይ ዝኸውን እቲ ገርሂ ሕብረተሰብ፣ እቲ ባዕሉ ዘየፍለቆ ፖለቲካ ኣጀንዳ እዩ። ኣርእስቲ ክህበካ ከሎ ሓደ ሰብ፣ ኣነ ኸ ንምንታይ ኣርእስቲ ዘየምጻኹ? ንምንታይ ብሩህ መጻኢ ሓማሴን መስሪቶሞ? ማለት ሲ ኣቦ ወንበር ሓማሴን ዘለዎ። ንምንታይ ዋን ኔሽን ሓማሴን መስሪቶሞ? ኣቦ ወንበር ሓማሴን ዘለዎ። ንምንታይ ኣጋዝያን ደቂ ሓማሴን ጀሚሮሞ? ንምንታይ ኣጋዝያን ናበይ ከ ዝኣንፈተ? ኣበይ ከ ቅሂሙ ኣሎ እዚ ናይ ባይታ ተቃውሞ? ኣብ ምንታይ በጺሑ ኣሎ? ትርድእዎ ዘለኩም ኣብዚ ኣስላም ይወፁና ካብዚ መገዲ እዚ ኣስላም ይወፁ፣ ኣስላም ይወፁ፣ ናእዳ ኢሎም የምፁ፣ ምንቅስቃስ ኣስላም ኢሎም የምፁ። በዚ ንሶም ይሕሹ ካባና። ምክንያቱ ንዕኦም ዝመስሉ ፖለቲካ ንህዝቦም የረድኡ። ኣብዚ ኢና ክንርድኦ ዘለና። ነዚ ዘይትርዳእ እንድሕር ደኣ ኮይንካ፣ ኣርእስቲ መን የምጻለይ ኣሎ፣ መን ይመግበኒ ኣሎ፣ ጽባሕ ንግሆ ከ ናበይ ገጸ እየ ነጢረ? እንድሕር ደኣ ነጢርካ ኣብ እሾኽ መዕለቢኻ ዘይትፈልጦ እንድሕር ደኣ ኮይንካ፣ ኣጀንዳ ተደራዲርካ ዘይትወጾ እንድሕር ደኣ ኮይንካ፣ ከምኣ እያ። ብሩህ መጻኢ ክልተ ክትምቀል ኮላ፣ እንታይ ዝብል ኣጀንዳ ነይርዎም መሲልኩም? ግልጽነት ይሃሉ ዝብል እያ መጽያ። እታ ግልጽነት ደሓር ከኣ ሓላፊ ኣብ ክንደይ ዓመት ከም ዝምበል ግልጽነት ይሃሉ። ከፊል ግልጽነት ይሃሉ። እዚኣ ኣባኢሳቶም። እዚኣ ሽዑ ዳሕራይ ኣቱም ግናያት ኣኮለጉዛይ ኢሉ፣ ደቂ ከባቢ ገይሮማ ኢሉ ነጺልዎም። እቲኣ ፕሮግረሲቭ ኢልዋ፣ እቲኣ ኸኣ ናይ ኣኮለጉዛይ፣ እቲኣ ናይ ሓማሴን ኮይና፣ ሕጂ ኣብዚ ወዲቓ ኣላ። ሕጂ ምስራሕ ዝኸልእዎም ደቂ ሓማሴን ኣለዉ። እዞም ምስራሕ ዝኸልእዎም ክትጥንቀቑ ኣለኩም፣ ኣሕዋትኩም ክትጥርንፉ ኣለኩም። ብሕልፊ ኣረጋይ ሓጎስ ምስራሕ ከሊእዎም ዘሎ። ኣረጋይ እዚ ተጋዳላይ እዩ። ኣረጋይ ሓጎስ ኣነ ብዛዕባ ኣረጋይ ሓጎስ እየ ዝዛረቦ ነይረ። ኣረጋይ ሓጎስ ጠቕላላ ንሓማሴን ምስራሕ ከሊእዎም ዘሎ። ሕጂ ግን ክበልዕዎ እዮም። በታ ሰበይቱ ገይሩ ወይ ብገለ ገይሮም ክበልዕዎ እዮም። ክኣልይዎ እዮም። እዛ 2021 ኣነ ኣረጋይ ሓጎስ ዝሰግራ ኣይመስለንን እዩ። ኣነ ክነግረኩም፣ ግልፂ ኮይንካ ምዝርራብ ይሓይሽ። ፖለቲከኛ እዩ፣ ክኸይድ መሰሉ እዩ፣ ክስሕና ከዓ መሰሉ እዩ። ግን ኣነ ብዛዕባ ኣረጋይ ሓጎስ ይሓቶ ኣለኹ። ብዛዕባ ኣረጋይ ሓጎስ ካልኣይ ነገር ከ እንታይ ኣለዎ መሲልካ? ኣረጋይ ሓጎስ ብጣዕሚ፣ እንዲ ሓቅነት ይህልዎ ዶ ኣለዎ? ናይ ባይታ ተቃውሞ ክኸውን ይኽእል ዶ? ብዙሕ እዩ ዝሓቢ፣ ብዙሕ እዩ። ንስኻ እንታይ ግዳ ብዙሕ ማለት እንታይ እዩ ኣብ ፖለቲካ ኩሉ ግዜ እንታይ ኢኻ ትገብር መስለካ? ቀደም ኣብቲ ሜዳ ሲ ሓደ ነገር ተተኣማሚንካ ሓደ ነገር መደብ ተውፅእ እሞ እታ መደብ እታ ምስጢር ትበሃል፣ ምስጢር እንተውፂእካ ክትቅተል ኢኻ ዝበሃል ነገር። በቃ ርኢኹማ ሰሚዕኩማ ዶ? ምስጢር እንተውፂኻ ክትቅተል ኢኻ ትበሃል ኣብ ሜዳ ይብለኩም ኣሎ። ብዛዕባ ኣረጋይ ሓጎስ ምስጢር ተውፂኻ ክትቅተል ኢኻ ይበሃል ኣሎ። ኣረጋይ ሓጎስ እመኑ ንክሓዱ ከም ዝኣልይዎ ይፈልጥ እየ ኣነ። ከፀግዕዎ እዮም ሕጂ። ንኣረጋይ ሓጎስ ከፀግዕዎ ከለዉ ክቐትልዎ ጥራሕ እዮም። ምስራሕ